ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ሓሙስ 30 ሚያዝያ ፍርቂ መዓልቲ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ከምቲ ልሙድ ኣርእስተ ዜና ከቐድም። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገርን ወጻእን ብዝተፈላለየ መልክዓት ውዳበ፣ ከምኡ እውን ብትካል፣ ብስድራ ቤትን ብውልቅን ዝግበር ህዝባዊ ወፈያታት ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና ሓቢሩ። ምሉእ ትሕዝትኡ ገረመስቀል ገረዝጊሄር ከቕርቦ እዩ። ብመሰረት እቲ ጸብጻብ፣ ሰራሕተኛታት ሚኒስትሪ ፍትሒ ብደረጃ ሃገር ናይ ሓደ ወርሒ ደሞዞም ብድምር 1,345,797 ናቕፋ፣ ሃገራዊ ኢንስቲትዩት ላዕለዋይ ትካላት ትምህርትን ምርምርን ኣባላት ቤት ጽሕፈትን ኩለን ኮሌጃትን 1,734,426 ናቕፋ፣ ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመን 100,000 ዩሮ፣ ብሪቲሽ ኣሜሪካን ቶባኮ ኤርትራ ናይ ብርኪ ኩባንያ 360,000 ናቕፋ፣ ሰራሕተኛታት ሃገራዊ ኮርፖሬሽን ዓሳ 200,000 ናቕፋ፣ ኣባላት ማእከላይ ቤት ጽሕፈት ሚኒስትሪ ህንጻ 66,558 ናቕፋ፣ ሰራሕተኛታት ኩባንያ ምኹዓት ማይን ማዕድንን 60,421 ናቕፋ፣ ሰራሕተኛታት ኮርፖሬሽን መድሃኒትን ናውቲ ሕክምናን ፋርሚኮር 50,000 ናቕፋ፣ ትካል ኤሪቴክ ሓላፍነቱ ዝተወሰነ ናይ ብሕቲ ትካል ድማ 50,000 ናቕፋ ወፍዮም። ብተመሳሳሊ፣ ምምሕዳር ከባቢ ኣምሁር 122,100 ናቕፋ፣ ምምሕዳር ከባቢ ማይ ወርቂ 100,315 ናቕፋ፣ ምምሕዳር ከባቢ መጻሉ 36,953 ናቕፋ፣ ክሪስታል ሆቴል 50,000 ናቕፋ፣ ምምሕዳር ከባቢ ማዕዳጋ 39,000 ናቕፋ፣ ምምሕዳር ከባቢ ሃዳሙ 36,910 ናቕፋ፣ ምምሕዳር ከባቢ ትኹል 16,000 ናቕፋ፣ ጃምቦ ግላስ 15,000 ናቕፋ፣ ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ዓረዛ 25,000 ናቕፋ፣ ምምሕዳር ሓውሲ ከተማ ዓረዛ 14,160 ናቕፋ፣ ማሕበር ተራድኦ ኣርባሕቲ ጸባ ከብቲ ዓረዛ 5,000 ናቕፋ፣ ቤተ ክርስቲያን ቅዱስ ቆርቆስ ንኡስ ዞባ ዓረዛ 2,000 ናቕፋ፣ ምምሕዳር ደረላሰ 10,000 ናቕፋ፣ ውጽኢት ሓጺንን ዕንጸይትን ዓዲ ጓዕዳድ 10,000 ናቕፋ፣ ምምሕዳር ከባቢ ዓዲ ጋባ ማይ ድማ 12,000 ናቕፋ፣ ምምሕዳር ከባቢ ዓዲ ቀምሾ 5,000 ናቕፋ፣ ምምሕዳር ገዛ ድንጉር 5,000 ናቕፋ፣ ምምሕዳር ጻዕዳ ዓዲ 3,000 ናቕፋ፣ ትካል ምዕዳን ኖራን ስብርባር እምነ በረድን እስቲፋኖስ ገብረኣምላኽ ድማ 5,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። እዚ ከምዚ ኢሉ እንከሎ፣ ማሕበር ምትሕግጋዝ ኩዕሶ እግሪ ስካንያ 5,000 ናቕፋ፣ ማሕበር ምትሕግጋዝ ተጋደልቲ ኣርባዕተ ኣስመራ 10,000 ናቕፋ፣ ብሕታዊ ኩባንያ ኣል ኣንዋር 5,000 ናቕፋ፣ ኣባል ማይ ወሊድ 5,000 ናቕፋ፣ እንዳ መጥሓን ዓሽ ሽማግለ 2,000 ናቕፋ፣ ቤተ ክርስቲያን ሻቡዐይቲ መዓልቲ ኣድቨንቲስት ኤርትራ 200,000 ናቕፋ፣ ሚኒስትሪ ትምህርቲ ሰሜናዊ ደቀምሓረ 10,000 ናቕፋ፣ ወነንቲ ቦጣት ማይ ደቀምሓረ 14,000 ናቕፋ፣ ጻዕሪ ሓላፍነቱ ዝተወሰነ ናይ ብሕቲ ማሕበር 6,000 ናቕፋ፣ ሕውየት ሓላፍነቱ ዝተወሰነ ናይ ብሕቲ ማሕበር 5,000 ናቕፋ፣ ምክትታል ንግዳውያን ትካላት 4,305 ናቕፋ፣ ዳንካልያ ቤቨረጅ ዓሰብ 37,800 ናቕፋ፣ ሰብ ጸጋ ማይምነ 127,400 ናቕፋ፣ ምምሕዳር ከባቢ ምላድ ማንታ 10,000 ናቕፋ፣ ምምሕዳር ሓድሽ ዓዲ ማይምነ ድማ 15,000 ናቕፋ ኣበርኪታ። ብዘይካዚ፣ ሰራሕተኛታት ቀረጽ ናጻ ማእከል ኤርትራ 50,000 ናቕፋ፣ ጋንታ ኩዕሶ እግሪ ቀይሕ ባሕሪ 27,675 ናቕፋ፣ ማሕበር ምትሕግጋዝ በዓል እዝግሄር ጋርጋት 10,000 ናቕፋ፣ ቤት ቁርሲ ዳብራ 10,000 ናቕፋ፣ ዳሜራ ካፌ 10,000 ናቕፋ፣ ባር ክሪስፒ 5,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ማእዶ ተቐማጦ ኣስመራ 3,000 ናቕፋ፣ ትካል መሸጥን መዐረይን ኤሌክትሪክ ብኢደ ተስፋይ 3,000 ናቕፋ፣ ትካል ጽርበት ዕንጸይቲ ነጋሲ ሃይለ 2,000 ናቕፋ፣ ብርክት ዝበሉ ውልቀ ዜጋታት ድማ ልዕሊ 100,000 ናቕፋ ወፍዮም ኣለዉ። ኤርትራውያን ነበርቲ ኡጋንዳ እውን ብተመሳሳሊ 200,000 ዶላር ንምስሳን ማዕከን መኸተ ኮቪድ-19 ከወፍዩ እንከለዉ፣ ኣባላት ኤምባሲ ኤርትራ ኣብታ ሃገር ድማ ናይ ወርሒ ደሞዞም ብጠቕላላ 7,137 ዶላር ንተመሳሳሊ ዕላማ ከም ዘበርከቱ ካብቲ ቦታ ዝበጽሓና ሓበሬታ የረድእ። ምስ ትግባረ መምርሒታት ምክልኻል ሕማም ኮሮና ቫይረስ መነባብሮኦም ካብ ኢድ ናብ ኣፍ ዝኾኑ ዜጋታት ንኸይሽገሩ ኣብ ኩለን ንኡስ ዞባታት ጋሽ ባርካ ብህዝቢ፣ ሃገራውያን ማሕበራትን ኣባላት ሓይልታት ምክልኻልን ዝተወሃሃደ ናይ ሓገዝ መደባት ይሰላሰል ኣሎ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። በዚ መሰረት ሃማደኤ 100 ኩንታል እኽሊ፣ ሓረስቶት ንኡስ ዞባ ጎልጅ ድማ 100 ኩንታል፣ ብጠቕላላ ዘበርከትዎ 200 ኩንታል፣ ብመገዲ ምምሕዳር ዞባ ነቶም ኣብ ንኡስ ዞባ ከርከበት ምምሕዳራት ከባቢ ሎኬይብ፣ ዓታይ፣ ኣግማይት፣ ኣካይዴብ፣ ሓረሬብ፣ ሃዋንን ሓራናይትን ዝርከቡ ወገናት ተኸፋፊሎም። ኣብ ንኡስ ዞባ ሻምብቆ ድማ ነበርቲ ሓውሲ ከተማ ሻምብቆ 75 ኩንታል እኽሊ፣ ተቐማጦ ሸሃተ 13 ኩንታል፣ ተቐማጦ ደንበ ሕምብርቲ 11 ኩንታል፣ ነበርቲ ግርመ 11 ኩንታል እኽልን ዝተፈላለየ ዓይነት መግብን መማቕርትን፣ ህዝቢ ምምሕዳር ከባቢ ዓምቦር ድማ 34 ኩንታል እኽሊ ብምውጻእ ኣብ ከከባቢኦም ንዝርከቡ ጽጉማት ሓጊዞም። ብተመሳሳሊ ኣብ ንኡስ ዞባ ተሰነይ ወለንታውያን መንእሰያት ብዝኣከብዎ 52,000 ናቕፋ ዝተዓደገ መሰረታዊ ሃለኽቲ ን120 ጽጉማት ክዕደል እንከሎ፣ ኣብታ ከተማ ዝርከባ ኣሃዱታት ሓይልታት ምክልኻል ድማ ካብ መቑነነን ኣዋጺኤን ን118 በተኻት ስድራ ቤታት ሓገዝ ገይረን። ኣብ ንኡስ ዞባ ሰልዓ እውን ኣባላት ሃማማተኤ፣ ኣሃዱታት ምክትታል ዶባት ከምኡውን ኣባላት ሓይልታት ምክልኻል ንኣስታት 100 ጽጉማት ነበርቲ ዝተኸፋፈለ ዓይነታዊ ሓገዝ ክገብሩ እንከለዉ፣ ነበርቲ ምምሕዳር ከባቢ ሃምበግታ ብወገኖም ዓይነታዊ ኣበርክቶ ከም ዝገበሩ ክፍለጥ ተኻኢሉ ኣሎ። ብዘይካዚ ኣብ ከተማ ባረንቱ ምምሕዳር ከባቢ ሰላም ቁጽሪ 1 ዝርከቡ ግዱሳት ዜጋታት ብዘዋጽእዎ ገንዘብ ዝተዓደገ 30 ኩንታል እኽልን 5 ኩንታል ሽኮርን ኣብታ ምምሕዳር ንዝርከቡ 240 ወገናት ተዓዲሉ። ነበርቲ ምምሕዳር ከባቢ ሰላም ቁጽሪ 2 ብወገኖም ዋጋ 28,000 ናቕፋ እኽልን ካልእ ንመነባብሮ ዘድሊ ሃለኽትን ን59 ጽጉማት ኣከፋፊሎም። እዚ ከምዚ ኢሉ እንከሎ፣ ህዝቢ ዞባ ጋሽ ባርካ ኣብ ርእሲ እቲ ንጽጉማት ወገናቱ ዝገብሮ ዘሎ ሓገዝ፣ ንምክልኻል ሕማም ኮሮና ቫይረስ ዝውዕል ናይ ጥሪትን ገንዘብን ወፈያታቱ ይቕጽል ኣሎ። በዚ መሰረት፣ ነበርቲ ሓውሲ ከተማ ሻምብቆ 11 ጠለበጊዕ፣ ተቐማጦ ግርመ 70 ጠለበጊዕ፣ ነበርቲ ደንበ ሕምብርቲ 11 ጠለበጊዕ፣ ተቐማጦ ሸሃተ 13 ጠለበጊዕ፣ ተቐማጦ ዓምቦሪ 20 ጠለበጊዕ፣ ነበርቲ ምምሕዳር ከባቢ ርብዳ ንኡስ ዞባ ፈርቶ ሳዋ 54 ጠለበጊዕ፣ ነበርቲ ምምሕዳር ከባቢ ኩሌንተባይ 24 ጠለበጊዕ፣ ብድምር 203 ጠለበጊዕ ኣበርኪቶም። ኣብ ውሽጢ ሃገር ከምኡ እውን ኣብ ስዑዲ ዓረብ፣ ጀርመንን ዓዲ እንግሊዝን ዝነብሩ 14 ኣካረይቲ ኣብ ከተማ ደቀምሓረ ኣብ ዝርከብ ኣባይቶም ተኻርዮም ንዝነብሩ 56 ተኻረይቲ ካብ ሓደ ወርሒ ክሳብ ሰለስተ ወርሒ ካብ ክራይ ነጻ ገይሮሞም። ኣብ ጀርመን እትቕመጥ ስድራ ቤት ኣቶ ጸገዝኣብ ዘካርያስ ኣብ ርእሲ እቲ ንሸውዓተ ስድራ ቤታት ናይ ክልተ ወርሒ ክራይ ምግዳፋ፣ ኣብ ሃዳሙ ንእትርከብ መዋእለ ህጻናት ሰናይ እውን ንክልተ ወርሒ ካብ ክራይ ነጻ ከም ዝገበረታ ወኪል ኤሪና ሓቢሮም። ብዘይካዚ ኣቶ ሃይሉ ኣልኣዛር ን37 ጽጉማት ንመውዓሊ ኣውደ ኣመት ብድምር 15,000 ናቕፋ፣ ወይዘሮ ሳምራዊት ንጉሰ 5,000 ናቕፋ ን20 ጽጉማት፣ ወይዘሮ ኣዜብ መሓሪ ድማ 11 ኩንታል እኽሊ ንተመሳሳሊ ዕላማ ወፍዮም ኣለዉ። ብተወሳኺ 15 ነበርቲ ምምሕዳር ማእከል ከተማ ን125 ጽጉማት ዋጋ 36,500 ናቕፋ እኽሊ ከበርክቱ እንከለዉ፣ እቲ ወፈያታት ይቕጽል ከም ዘሎ ካብ ምምሕዳር ንኡስ ዞባ ደቀምሓረ ዝተረኽበ ሓበሬታ የረድእ። ብኻልእ ወገን፣ ነባሪት ከተማ ለንደን ዓዲ እንግሊዝ ዝኾነት ወይዘሮ ኣልጋነሽ ታፈረ፣ ኣብ ከተማ መንደፈራ ኣብ ዝርከብ ገዛኣ ንዝነብራ ሰለስተ ስድራ ቤታት ናይ ሰለስተ ወርሒ ክራይ ገዲፋትለን ኣላ። ኣብ ንኡስ ዞባ ፎሮ ምምሕዳር ከባቢ ሮብሮብያ ዝሰላሰል ዘሎ ልምዓት ጀራዲን ጽቡቕ ውጽኢት ይርከቦ ከም ዘሎ ኣብነታውያን ኣልማዕቲ ገሊጾም። ንሳቶም ነዚ ዝገለጹ በብእዋኑ ብዝደለብዎ ተመክሮ ካብ ልምዓት ኣሕምልቲ ናብ ልምዓት ፍረታት ኣብ ዝሰጋገረሉ ዘለዉ እዋን እዩ። እቶም ኣልማዕቲ ወሲኾም ድሮ ዝተፈላለየ ፍረታት ብምልማዕ ናብ ዕዳጋታት ከውርዱ ከም ዝጀመሩ ብምሕባር፣ ሞያዊ ምኽሪ ሚኒስትሪ ሕርሻ ኣብ ስርሖም ወሳኒ ምዃኑ ኣፍሊጦም። ዝኸበርኩም ተዓዘብትና፣ ቀጺሉ ዝቐርብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ብደረጃ ዓለም መጠን መልከፍቲ ኮሮና ቫይረስ ናብ ልዕሊ 3.2 ሚልዮን፣ ናይ ዝሞቱ ሰባት ቁጽሪ ድማ ናብ ልዕሊ 228,000 ክብ ከም ዝበለ ጥዕናዊ ጸብጻባት ሓቢሮም። ኣብታ መጠን መልከፍትን ሞትን ብልዑል ናህሪ ዛይዱላ ዘሎ ብሪጣንያ፣ ኣብ ዝሓለፈ 24 ሰዓታት ልዕሊ 700 ሰባት ብሙማቶም፣ ጠቕላላ ቁጽሪ ዝሞቱ ናብ ልዕሊ 26,000 ክብ ኢሉ ኣሎ። በዚ ድማ እታ ልዕሊ 165,000 ብኮሮና ቫይረስ ዝተለኽፉ ዘለዋ ብሪጣንያ፣ ኣብ ኤውሮጳ ዝለዓለ መጠን ሞት ካብ ዝተመዝገበለን ሃገራት ኮይና ትርከብ። ኣብተን ካብ ዝመጽእ ወርሒ ጉንበት ንዘጽንዕኦ እገዳታት ንምፍዃስ ወጢነን ዘለዋ ፈረንሳን ስጳኛን እውን መጠን ሞት ኣብ ዝሓለፈ 24 ሰዓታት ብምውሳኹ፣ ነቲ ክወስድኦ ሓሲበን ዝነበራ ስጉምትታት ዳግመ ግምት ክገብራሉ ክኢላታት ጻውዒት ቀሪቦም ኣለዉ። ኣብ ኣሜሪካ ድማ ኣብ ዝሓለፈ 24 ሰዓታት ኣስታት 29,000 ሓድሽ መልከፍቲ ከም ተመዝገበ፣ እዚ ድማ ንጠቕላላ መልከፍቲ ኮሮና ቫይረስ ኣብታ ሃገር ናብ ልዕሊ 1 ሚልዮን ከም ዘደየቦ ዝጠቕሱ ጸብጻባት፣ ልዕሊ 61,000 ከም ዝሞቱ ኣፍሊጦም። ብኻልእ ወገን፣ ለበዳ ኮሮና ቫይረስ ንምቁጽጻር ተረርቲ ስጉምትታት ዝወሰደ መንግስቲ ጃፓን፣ ነቲ እናዛየደ ዝመጽእ ዘሎ ቁጽሪ መልከፍትን ሞትን ንምቁጽጻር ዘተኣታተዎ እገዳታት ብሓደ ወርሒ ከናውሖ ምዃኑ ይጋዋሕ ኣሎ። መንግስቲ ጀርመን ንዕጡቕ ጉጅለ ሕዝቡላህ ናይ ሊባኖስ ኣብ መዝገብ ሽበራውያን ሓይልታት ብምስፋር፣ ኣብ ውሽጢ ጀርመን ንዘካይዶ ዘሎ ዓይነት ምንቅስቓስ ከም ዝኣገደ ብ29 ሚያዝያ ኣብ ዘውጽኦ መግለጺ ኣፍሊጡ። ብመሰረት ጸብጻባት ጸጥታ ጀርመን፣ ልዕሊ 1,000 ኣባላት ሕዝቡላህ ኣብ ዝተፈላለየ ከባቢታት ጀርመን ከም ዝርከቡ፣ መብዛሕትኦም ድማ ሕሉፍን ሽበራውን ኣጠማምታ ከም ዘለዎም ክፍለጥ ተኻኢሉ ኣሎ። ብ29 ሚያዝያ፣ ሓይልታት ጸጥታ ጀርመን ኣብ ከተማታት በርሊንን ብረመንን ስርሒት ብምክያድ፣ ሓያሎ ጥርጡራት ኣባላት ሕዝቡላህ ኣብ ትሕቲ ቀይዲ ከም ዘእተዉ ማዕከናት ዜና ጀርመን ኣቃሊሐን። ኣቐዲማ ኣብ መንጎ ፖለቲካውን ወተሃደራውን ክንፍታት ሕዝቡላህ ዝተፈላለየ ኣጠማምታ ዝጸንሓ ጀርመን፣ ካብ ዝሓለፈ ዓመታት ግን ኣሜሪካን እስራኤልን ኣብ መሳርዕ ሽበራውያን ሓይልታት ክትጽንብሮ ክትጽውዕ ምጽንሐን ይግለጽ። ብሪጣንያ ብተመሳሳሊ ኣብ ዝሓለፈ ወርሒ ለካቲት ንሕዝቡላህ ኣብ መዝገብ ሽበራውያን ሓይልታት ከም ዘስፈረቶ ይዝከር። ብ28 ሚያዝያ ኣብ ሰሜናዊ ምዕራብ ሶርያ ብዝተኻየደ መጥቃዕቲ ቦምብ ብውሕዱ 40 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ከተማ ዓፍሪን ዝተፈጸመ መጥቃዕቲ ህሱያት ዝርከብዎም ኣስታት 50 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ይእመት። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት እኳ እንተዘየለ፣ ሰራዊት መንግስቲ ሶርያን ዕጡቓት ተቓወምትን በቲ ጉዳይ ንሓድሕዶም ይወቓቐሱ ምህላዎም ተገሊጹ። ኣብ ትሕቲ ዕጡቓት ተቓወምቲ ኣብ እትርከብ ከተማ ዓፍሪን ሽበራዊ መጥቃዕቲ ክፍጸም እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ብሰንኩ ሰብኣውን ጸጥታውን ክሳራታት ከም ዝወርድ ይጠቕሱ። ኣብ ሶርያ ኣብ 2011 ብዝተኸስተ ወተሃደራውን ጸጥታውን ቅልውላው ልዕሊ ፍርቂ ሚልዮን ሰባት ከም እተቐትሉን ሚልዮናት ከም እተመዛበሉን ይግለጽ። ግዳማዊ ወተሃደራዊ ምትእትታው ሓደ ካብ ቀንዲ ጠንቅታት ናይዚ ኣብታ ሃገር ተፈጢሩ ዘሎ ኩነታት ምዃኑ ተንተንቲ ፖለቲካ ይሕብሩ። ኣሜሪካ ኣብ ወሽመጥ ዓረብ ትገብሮ ዘላ ወተሃደራዊ ምንቅስቓሳት ከተቋርጾ ኢራን ደጊማ ጸዊዓ። ጠንቂ እቲ ኣብቲ ዞባ ተኸሲቱ ዘሎ ጸጥታዊ ዘይምርግጋእ ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ምዃና ዝወቐሰ ፕረዚደንት ኢራን ሓሰን ሮሓኒ፣ እቲ ወተሃደራዊ ምንቅስቓሳት ብዘይ ቅድመ ኩነት ደው ክብል ብ28 ሚያዝያ ኣዘኻኺሩ። ወሽመጥ ዓረብ ንሃገራት እቲ ዞባ ጥራይ ከም ዝምልከት ዝሓበረ ፕረዚደንት ሮሓኒ፣ ቀንዲ ተልእኾ ሃገራት ምዕራብ ምዝመዛ ጸጋታት ምዃኑ ኣረዲኡ። ኢራን ዝሓለፈ ዓመት ሰብ ኣልቦ ነፋሪት ኣሜሪካ ኣብ ከባቢ ወሽመጥ ሆርሙዝ ወቒዓ ድሕሪ ምውዳቓ፣ ሃገራት ምዕራብ ኣብቲ ከባቢ ዝገብርኦ ወተሃደራዊ ምንቅስቓስ ከም ዘሐየልኦ ይሕበር። ፕረዚደንት ዶናልድ ትራምፕ ኣብ ልዕሊ መራኽብ ሃገሩ ተኹታኹ ንጥፈታት ንዘካይዳ መራኽብ ኢራን ወተሃደራዊ ስጉምቲ ክውሰደለን ኣብዚ ዝሓለፈ ቀረባ መዓልታት ድሕሪ ምእዛዙ፣ ምትፍናን ኣሜሪካን ኢራንን ካልእ ኣንፈት ከም ዝሓዘ ጸብጻባት ይጠቕሱ። ሓይሊ ባሕሪ ኢራን ኣብ ልዕሊ መራኽቡ ክወስድ ንዝኽእል ስጉምቲ ዓጸፌታ መልሰ ግብሪ ከም ዝህበሉ እዩ ኣጠንቂቑ ዘሎ። በዚ ድማ ጸጥታዊ ዘይምርግጋእ ወሽመጥ ዓረብ መሊሱ ገዲዱ ከም ዘሎ ምስ ኩነታት እቲ ከባቢ ቅርበት ዘለዎም ወገናት ይጠቕሱ። ዲፕሎማስያውን ወተሃደራውን ዘይምቅዳው ኣሜሪካ ብፍላይ ካብ ዝሓለፈ 2 ዓመታት መሊሱ ከም ዝገደደ ጸብጻባት ይሕብሩ። ኣህጉራዊ ማዕከን ገንዘብ ማለት IMF ንናይጀርያ ብመልክዕ ህጹጽ ልቓሕ 3.4 ቢልዮን ዶላር ክህብ ተሰማሚዑ። እቲ ገንዘብ ብቐንዱ ብሰንኪ ሕማም ኮሮና ከምኡ እውን ምንቁልቋል ዋጋታት ነዳዲ ተሃስዩ ንዘሎ ቁጠባ እታ ሃገር ንምብርባር ዝውዕል ምዃኑ ተገሊጹ። ተግባራውነት ናይቲ ስምምዕ ኣብ ዝመጽእ ወርሒ ጉንበት ክጅምር ምዃኑ ተፈሊጡ ኣሎ። ከም ናይጀርያ ዝኣመሰላ ኣፍረይቲ ነዳዲ ዝኾና ሃገራት ምስ ምንቁልቋል ዋጋታት ነዳዲ ቁጠበአን ሕልፊ ካልኦት ሃገራት ከም እተሃስየ ይግለጽ። ናይ መወዳእታ ዜና። መንግስቲ ብራዚል ነቲ ኣብ ጫካታት ኣማዞን እናዛየደ ዝመጽእ ዘሎ ብርሰትን ባርዕን ንምግታእ ኣባላት ሰራዊት ንምውፋር ወጢኑ ምህላዉ ኣፍሊጡ። ምኽትል ፕረዚደንት ሃሚልቶን ማውሮ ብ29 ሚያዝያ ኣብ ዝሃቦ መግለጺ፣ ነዚ ሓደገኛ ክብል ዝጠቐሶ ሳዕቤናት ንምግታእ ብዘይካ ምውፋር ሰራዊት ካልእ ኣማራጺ ከም ዘየለ ሓቢሩ። ብመሰረት ጸብጻባት፣ ኣብ ዝሓለፈ ዓመት ኣብቲ ብህይወታዊ ብዙሕነት ብቐዳምነት ዝጥቀስ ጫካታት ኣማዞን ብዝተኸስተ ባርዕ መሮር ዝወረደ ብርሰት ኣብ ዝሓለፈ 11 ዓመታት እቲ ዝለዓለ ምንባሩ ይግለጽ። እንተኾነ ግን፣ ካብ ወርሒ ጥሪ ክሳብ መጋቢት 2020 እውን መጠን ብርሰት ኣግራብን ተርእዮታት ባርዕን ብ51 ሚእታዊት ከም ዝዛየደ ብሳተላይት ንዝተወስደ ስእልታት ምርኩስ ብምግባር ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። ብመሰረት መግለጺ ምኽትል ፕረዚደንት ብራዚል፣ ኣብዚ ዓመት እዚ ኣብቲ ጫካታት ቀዋሚ ወተሃደራዊ መዓስከራት ፖሊስ፣ ኣብያተ ጽሕፈት ወከልቲ ትካላት ዕቃበ ኣከባብን ካልኦት ናይ ጸጥታ ትካላትን ንምድኳን ውጥን ከም ዘሎ ኣፍሊጡ። ተጣበቕቲ ኣከባቢ ብራዚል፣ እቲ ብመንግስቲ ክውሰድ ተወጢኑ ዘሎ ስጉምቲ ምውፋር ሰራዊት ግዝያዊ ፍታሕ ምዃኑ ብምጥቃስ፣ መንግስቲ ብራዚል ብሕጊ ዝተደገፈ ተረርቲ ስጉምትታት ክወስድ እዮም ዝጽውዑ ዘለዉ። ኣብ ልዕሊ እቲ ዝዓበየ ክፋሉ ኣብ ውሽጢ ብራዚል ዝርከብ ጫካታት ኣማዞን ዝወርድ ዕንወት ኣብ ምውሳኽ ዓለማዊ ሙቐትን ክሊማዊ ለውጥን ልዑል ተራ ከም ዝህልዎ የጠንቅቑ። ክቡራት ተዓዘብትና፣ ንሎሚ ሓሙስ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክሳብ ፍጻመ ምሳና ብምጽናሕኩም ነመስግን። ብወገነይ ብሩኽ መዓልቲ።